ዝርዝር ዜና። ብዝተፈላለየ ዓይነታት ስፖርት ክሳብ 30 ሓምለ ዝካየድ ሻብዓይ ፌስቲቫል ግራስሩት ህጻናት ዞባ ማእከል፣ ስፖርት ንዕላማታትናን ባህግታትናን ከጨብጥ ዝኽእል ዓውዲ እዩ ኣብ ትሕቲ ዝብል ቴማ ሎሚ ኣብ ስቴድዮም ኣስመራ ኣብ ዝተኻየደ ስነ ስርዓት ተኸፊቱ። ኣብቲ ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይ፣ ሚኒስተራትን ካልኦት ሰበ ስልጣን መንግስትን ግንባርን፣ ሓለፍቲ ኮሚሽን ስፖርትን ካልኦትን ዝተረኽበሉ መኽፈቲ ስነ ስርዓት፣ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ ኣብ ዘስምዖ ቃል፣ ስፖርት ኣካል ናይቲ ብኩለንትንኡ ብቑዕ ውፉይን መንእሰይ ንምህናጽ ዝካየድ ዘሎ ውሁድ ጻዕሪ ህዝብን መንግስትን ኤርትራ ምዃኑ፣ ግራስሩት ድማ ብፍላይ ብሉጻት ተካእቲ መንእሰያት ስፖርተኛታት ንምፍራይ ዓብዪ ኣስተዋጽኦ ከም ዘለዎ ብምምልካት፣ ብሰፊሑ ክስርሓሉ ምዃኑ ኣረጋጊጹ። ሻብዓይ ፌስቲቫል ግራስሩት ዞባ ማእከል ብደገፍ ምምሕዳር ዞባ ማእከልን ተሳትፎ ኩለን መሻርኽትን ይካየድ ከም ዘሎ ዝጠቐሰ ሓላፊ ጨንፈር ኮሚሽን ስፖርት ዞባ ማእከል ኣቶ እንድርያስ ኣስመሮም ብግድኡ፣ ልዕሊ 4,000 ቆልዑን 108 ጋንታታትን ብዝተፈላለየ ዓይነታት ስፖርት ከም ዝሳተፉ ብምሕባር፣ ኣብ ርእሲ እቲ ንምምዕባል ስፖርት ዘለዎ ኣበርክቶ ሓድሕዳዊ ሓልዮትን ፍቕርን ዝኹስኩስ ባይታ ምዃኑ ኣረዲኡ። እቲ መደብ ኣብ ምርግጋጽ መጻኢ ሃገር እትሕበነሎም ተካእቲ መንእሰያት ልዑል ተራ ከም ዘለዎ ዝጠቐሱ ወለዲ ብግደኦም፣ ደቆም እሩማትን ብሉጻት መንእሰያት ኮይኖም ንኽዓብዩ ዝግበር ዘሎ ወፍሪ ቀጻልነቱ ክወሓስ ኣዘኻኺሮም። ተሳተፍቲ ቆልዑ ብወገኖም ንዝግበረሎም ዘሎ ደገፍን ወፍርን ራእይኦም ንምጭባጥ ከም ዝሕግዞም ብምሕባር፣ ብዝበለጸ ክቕጽልዎ ምዃኖም ቃል ኣትዮም። ኣብቲ ዕለት ውድድር ቅድድም ማውንቴን ባይክ፣ ኣትሌቲክስን ምርኢት ኤሮቢክስን ክቐርብ እንከሎ፣ ብናይ ክብሪ ዕዱም ሰበ ስልጣን መንግስትን ድማ ሽግ ተወሊዑ። ኣብ ሓውሲ ከተማ ሓጋዝ በብእዋኑ ዝዋደድ ዘሎ ትካላት ማሕበራዊ ኣገልግሎት ንምምዕባልን ልምዓታዊ መደባት ንምድንፋዕን ኣበርክቶኦም ክብ ከም ዘብሉ ነበርቲ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ኣብ ዝሓለፉ ናይ ናጽነት ዓመታት ብምትሕብባር ህዝቢ፣ መንግስትን መሻርኽትን መሰረታዊ ትካላት ማሕበራዊ ኣገልግሎት ብምውዳዱ ርጉእ ህይወት ይመርሑ ከም ዘለዉ ብምጥቃስ፣ ዓቕሞም ዘፍቅዶ ኣበርክቶ ብምግባር ንምዕባሊኡ ክሰርሑ ድልውነቶም ኣረጋጊጾም። ካብ መዋእለ ህጻናት ክሳብ ካልኣይ ደረጃ ዝተዘርግሐ ትካላት ትምህርቲ፣ ኮማዊ ሆስፒታል፣ ከምኡ እውን ኣገልግሎት ማይ፣ ቴሌፎን ምውዳዱ ንብሩህ መጻኢ ናይታ ሓውሲ ከተማ ዘርኢ ምዃኑ ኣብሪሆም። ኣመሓዳሪ ሓውሲ ከተማ ሓጋዝ ኣቶ ተኽለሃይማኖት ሙሳኤል ንኤሪና ኣብ ዝሃቦ ሓበሬታ፣ ጥዕና ዜጋታት ንምውሓስን ንምርግጋጽን ብዝግበር ዘሎ ጻዕሪ፣ ነታ ዘላ ኮማዊ ሆስፒታል ንምምዕባልን ንምስፋሕን መደብ ከም ዘሎ ብምምልካት፣ ኣብታ ከተማ ዝተሃንጸት መዋእለ ህጻናት ነተን ክሳብ ካልኣይ ደረጃ ዝርግሐ ዘለወን ትካላት ትምህርቲ ድርኺት ዝፈጥር ምዃኑ ኣነጺሩ። ኣቶ ተኽለሃይማኖት ኣስዒቡ፣ ኣብታ ከተማ ኣብያተ ጽሕፈት ጨናፍር ሚኒስትርታትን ሃገራውያን ማሕበራትን ከምኡ እውን ኣብያተ ፍትሒ ምህላው ንነበርቲ ካብ ኮለልን ወጻኢታትን ከም ዘድሓኖም፣ ተበላሽዩ ዝጸንሐ ናይ ጎደና መብራህቲ ምጽጋኑን ኣገልግሎት ተንቀሳቓሲ ናይ ገዛን ጎደናን ቴሌፎናት ምዝርግሑን ድማ ንዝምዝገብ ዘሎ ምዕባለ ዘመስክር ምዃኑ ኣረዲኡ። ብሰንኪ ምንቁልቋል ትሕተ ባይታዊ ማይን ካልእ ጸገማትን ዝተኸስተ ሽግር ጽሩይ ዝስተ ማይ ንምቅላል ብልዕሊ 11 ሚልዮን ናቕፋ ኣብ ጎርዲኽ ትህነጽ ዘላ ዲጋ ምዝዛም፣ ምህናጽ ዘመናዊ ዕዳጋ ጥሪትን መቓብር ሓርበኛታትን፣ ምኽዕባት ኣታዊታትን ምእካብ ግብሪ መሬትን ጥሪትን ካብቶም ተታሒዞም ዘለዉ ዓበይቲ መደባት ምዃኖም ከኣ ኣስሚሩሉ። ሓውሲ ከተማ ሓጋዝ ልዕሊ 20,000 ነበርቲ ይርከብዋ። ኣብ ዞባ ጋሽ ባርካ ኣብ ዝሓለፈ ሽዱሽተ ኣዋርሕ ብውህደት ኩሎም ዝምልከቶም ኣካላት ሰፋሕቲ ውድባውን ፖለቲካውን ንጥፈታት ከም ዝተሰላሰሉ ጸሓፊ ህግደፍ ኣብቲ ዞባ ኣቶ ረዘነ ኣዶናይ ሓቢሩ። ኣብ ከተማ ባረንቱ ኣብ ዝተኻየደ ገምጋማዊ ኣኼባ ኣቶ ረዘነ ኣብ ኩሉ ከባቢታት ናይቲ ዞባ ንማሕበረ ቁጠባዊ ኩነታት፣ ፖለቲካዊ ንጥፈታት፣ ህልው ኩነታትን መጻኢ ኣመታቱን ዝድህስስን ሃነጽቲ ርእይቶታትን ሓሳባትን ዘእንግዱን ኣኼባታትን ሰሚናራትን ከም ዝተኻየዱ ገሊጹ። ሓለፍቲ ፖለቲካውን ውድባውን ጉዳያት ናይቲ ዞባ በብወገኖም ጸብጻብ ንጥፈታቶም ድሕሪ ምቕራብ፣ ኣብ ዝሓለፈ ዓመት ኣብቲ ዞባ ኣብ ጉጅለታት ህዝቢ ብዝተኻየደ ቅርጻዊ ለውጢ፣ ንኡሳን ጨናፍር ብመሰረት ኣቃውማ ምምሕዳራት ከባቢ ምውዳቡ፣ ኣብ ሲቪል ሰራሕተኛታት መንግስቲ እውን ናይ ቅርጺ ለውጢ ምትእትታዉ፣ ኣብ ጽፈትን ብቕዓትን ኣሰራርሓ ሓጋዚ ኮይኑ ከም ዘሎ ገምጊሞም። ተሳተፍቲ ብወገኖም ኣብ ዝቐረቡ ጸብጻባት ምርኩስ ብምግባር ጽዑቕ ክትዕ ድሕሪ ምክያድ፣ ክእረሙ ዝግብኦም ጉድለታት ብነቐፌታዊ ዓይኒ ብምግምጋም፣ ንቐጻሊ ኣተኩሮ ክወሃቦም ዝብልዎም ብርክት ዝበሉ ሓሳባትን ርእይቶታትን ኣፍሲሶም። ኣብ ማይ ድማን ከባቢኣን ንኡስ ዞባ ዓረዛ ብ12 ሓምለ ንፍርቂ ሰዓት ዝሃረመ ህቦብላ ዝተሓወሶ ብርቱዕ ዝናብ ኣብ ቤት ትምህርትን መንበሪ ኣባይትን ዕንወት ኣውሪዱ። በቲ ሓደጋ ኣርባዕተ መምሃሪ ክፍልታት፣ ቤት ጽሕፈት፣ መእከቢ መምህራን፣ ሓደ ክፍሊ መኽዘንን ናይ መባእታ ቤት ትምህርቲ ቅሳነት ዚንጉኡን ሞራልኡን ክቕንጠጥ እንከሎ፣ ኣስታት 2000 መጻሕፍቲ፣ ሰደቓታት፣ ሰሌዳን ካልእ ናውቲ ትምህርትን ካብ ጥቕሚ ወጻኢ ከም ዝኾነ ኣወሃሃዲ ኣብያተ ትምህርቲ ናይቲ ንኡስ ዞባ መምህር ተስፋልደት ሃብተ ሓቢሩ። ንሓምሻይ ዓመታ ስሩዕ ኣገልግሎት ትምህርቲ ክትህብ ዝሓገየት መባእታ ቤት ትምህርቲ ቅሳነት፣ ኣብዚ ክልተ ናይ ዕረፍቲ ኣዋርሕ ህጹጽ ጽገና እንተዘይተገይሩላ፣ ኣብ ዓመተ ትምህርቲ 2015/16 ኣገልግሎት ክትህብ ከም ዘይትኽእል ድማ ኣረዲኡ። ኣመሓዳሪ ንኡስ ዞባ ዓረዛ ኣቶ ዓንደ መስቀል ኣድሓኖም፣ ኣመሓዳሪ ከተማ ማይ ድማ ኣቶ ኪሮስ ክፍለ ማርያምን ነቲ ዘጋጠመ ዕንወት ድሕሪ ምዕዛብ ኣብ ዝሃብዎ ሓበሬታ፣ ብዘይካቲ ኣብታ ቤት ትምህርቲ ዝወረደ ናይ ኣስታት 250,000 ናቕፋ ዕንወት፣ ኣብ ሓደ ሓደ መንበሪ ኣባይቲ እውን ፍኹስ ዝበለ ጉድኣት ከም ዝወረደ ብምሕባር፣ ንዝመጽእ ዓመት ናይ ምምሃርን ምስትምሃርን ጸገም ከየጋጥም ቅልጡፍ ጽገና ክግበረላ ጸዊዖም። ብካልእ ወገን፣ ካብ ዓድታት ሽብኒ፣ ምላድ ማንታ፣ ዓዲ ወሎ፣ ዓዲ ተዃሉን ዝባን ሃገርን ዝመጹ ተምሃሮ ዝመሃሩላ መባእታ ቤት ትምህርቲ ምምሕዳር ከባቢ ምላድ ማንታ ዝነበራ ጽበት መምሃሪ ክፍልታት ንምቅላል፣ ህዝቢ እቲ ከባቢ ኣስታት 300,000 ናቕፋ ብምውጻእን ብጉልበትን ክልተ ተወሰኽቲ መምሃሪ ክፍልታት ከም ዝሰራሓላ፣ በዚ ድማ ኣብ ዓመተ ትምህርቲ 2015/16 ክሳብ 500 ተምሃሮ ተቐቢላ ከተምህር ልዑል ትጽቢት ከም ዝግበረላ ኣመሓደርቲ ናይቲ ከባቢ ሓቢሮም። መበል 15 መድረኽ ውድድር ቱር ደ ፍራንስ ሰንበት 19 ሓምለ ብ183 ኪሎ ሜተር ድሕሪ ምቕጻሉ፣ ጀርመናዊ ቮላቺስታ ኣንድሬ ግሪፐል ሳልሳይ ናይ መድረኽ ዓወቱ ኣመዝጊቡ። ኣብ መበል 14 መድረኽ ኣብ ቱር ደ ፍራንስ ፈላሚ ናይ መድረኽ ዓወት ኣብ ቱር ደ ፍራንስ ዘመዝገበት ክለብ MTN ኩቤካ ኣብዚ ውድድር ብጀርመናዊ ኤዝቫልድ ባሶንግሃገን ሓምሻይ ተርታ ብምሓዝ ሕጂ እውን ብሉጽ ውጽኢት ኣመዝጊባ። ኣብ ቀዳሞት 80 ኪሎ ሜተር ፍኹስ ዝበለ ዓቐብ ዝሓኾረ እዚ መድረኽ ኣብ መወዳእታ ብጎላጉል ዝተባሕተ ብምንባሩ ንብጫ ማልያ ዝወዳደሩ ስሙያት ተቐዳደምቲ ምስ ቀዳመይቲ ጉጅለ ብተመሳሳሊ ሰዓት እዮም ሕንጻጽ ረጊጾም። በዚ መሰረት ኣብ ግዜ ዝመጸ ለውጢ የለን። እንግሊዛዊ ክሪስቶፈር ፍሩም ነቲ ካልኣይ ኮይኑ ዝስዕቦ ዘሎ ኮሎምቢያዊ ናይሮ ኩንታና ብ3 ደቂቕን 10 ካልኢትን በሊጹ ብጫ ማልያ ለቢሱ ይጓዓዝ ኣሎ። ዝነኣሰ ተወዳዳሪ ቱር ደ ፍራንስ 2015 ኤርትራዊ ተቐዳዳማይ መርሃዊ ቅዱስ ኣብዚ መድረኽ 2 ደቓይቕ ድሒሩ መበል 99 ተርታ ሒዙ ውድድሩ ክፍጽም ከሎ፣ ዳንኤል ተኽለሃይማኖት ድማ ምስታ 15 ደቓይቕ ድሒራ ዝኣተወት ጉጅለ ብምዃን ውድድሩ ፈጺሙ ኣሎ። መራሒ ክለብ MTN ኩቤካ ዶግላስ ራይደር ክሳብ 12 መድረኽ ንዝተጓዓዝዎ ኣመልኪቱ ምስ ማዕከናት ዜና ኣብ ዝገበሮ ቃለ መጠይቕ፣ ኤርትራዊ ተቐዳዳማይ መርሃዊ ቅዱስ ድሕሪ 3 ወይ 4 ዓመታት ኣብ ቱር ደ ፍራንስ ዕዉት ናይ ምዃን ኣብ ፖድዮም ናይ ምድያብን ዓቕሚ ክህልዎ ምዃኑ ብምሉእ ርእሰ ምትእምማን ተዛሪቡ። ንሱ መግለጺኡ፣ መርሃዊ ኣብዚ ዓመት ነዚ ውድድር ክፈልጦን ክመሃሮን ኢልና ኢና ኣምጺእናዮ፣ ድሕሪ ቁሩብ ዓመታት ግን ሙሉእ ናይ ምዕዋት ዓቕሚ ሒዙ ክወጽእ ኢሉ። ብጫ ማልያ ለቢሱ ዘሎ እንግሊዛዊ ክሪስቶፈር ፍሩም ኣብ መበል 14 መድረኽ ኣብ ዓቐብ ምስ ኩንታና ኣብ ዝጠማጠመሉ ዝነበረ ህሞት ካብ ደገፍቲ ኣብ ገጹ ሽንቲ ከም ዝተኻዕዎ ድሕሪ ምኽሳሱ፣ ኣዳለውቲ ውድድር ቱር ደ ፍራንስ ነዚ ብጽፈቱ ዝልለ ውድድር ዝጸሉ ሕማቕ ተግባር ንኸይድገም ኣብ ከቢድ ስግኣት ከም ዝርከቡ ማዕከናት ዜና ይገልጻ። ብዘይካዚ ክለብ ስካይ ካልእ ኣባል ሪቺ ፖርተ ብደጋፊ ብጉስጢ ከም ዝተሃርመ እውን ከሲሳ ኣላ። ክሪስ ፍሩም እዚ ፍጻሜታት በቶም ንዓብላልነት ክለብ ስካይ ክጻወሩ ዘይከኣሉ ደገፍቲ ኢና በሃልቲ የጋጥም ከም ዘሎ፣ ማዕከናት ዜና ፈረንሳ ድማ ነዚ ኣጋጣሚ ንኽኽሰት ኣሉታዊ ተራ ከም ዝተጻወታ ድሕሪ ጸወታ ሓቢሩ። ኣብ ማልያታት ዝመጸ ለውጢ የለን። ብጋንታ ደረጃ ክለብ ሞቪስታር ቀዳመይቲ፣ ስካይ ካልኣይቲ፣ ቲንኮፍ ሳክሶ ሳልሳይ ደረጃ ክሕዛ ከለዋ፣ ክለብ MTN ድማ ሻምናይ ተርታ ሒዛ ኣላ። መበል 16 መድረኽ ቱር ደ ፍራንስ ሶኒ 20 ሓምለ ብ201 ኪሎ ሜተር ክቕጽል እዩ።